سلام طعن حبلي ساعة 10 تخينو مع زينا جمير لهم ممحدار كتما أديس أبا تمالن استفتر متقوال مرها قبري إفتار الدباباي يقريت حاتيتم مكتل كنتيبا ويزورو أدانش أبي أبي محبرة وميديا قتن أبي زم حلال فأمل اختي تمالن استفتر نجر بشمين بشم محدار كتما أديس أبان يقريت حاتتيلن الدبابايات إثيوبيا ناي كلهم إثيوبيان يوم زبلاتن مكتل كنتيبا حدا ما أد بحبار تخافل هزبي ناتي بزبل بحدا الدباباي كم زيت على قليتن اتمرها قبر اختاق وقول زخالة وانا وخنتا سقات صاب قمت بمتاو نوحاتن صفحاتن تبوتا وسن كخون بزغرب حساب تسناداي كوميتي بزي مأمانو طرح كم زخنو نبرهن تمال مشات اكلات تازغبر ومنقسقاسون ناي كلهم نبرتي سلام دحننتن نمرغات ادلاي حلوان مغبر تحاسيبو مبر يفتار نمخلكال تحاسيبو كم زي كونه تزاريبن يكون مبر حدا حلافنا زغدلهم اكلات ات غداي ناب زي تدلي انفت نموساد أبا مرخب تحفاش نمجواح فتينوم يميلان اتن مكتل كنتيبام محبر السابق مسلم بستفتر أخونا تستسمعوا ارتاز قالت ألو من قدي جوان نستوملون سلامون كم زنبر بمقلات نادئن أقريبانين ممحدار كتما أديس أبا مس رمضان تتحيزو مجلتي بلو تحسوت مجلتي مسبت حنا نبخم كنا أربعينام أبا أديس أبا زركبوا أمباسادر استفلاليو هاجرات تساتفت زخانونو سنة سرعات إفتار تخيرهم تسنة سرعات أبيتي بأزول حبرة هايمانوتات زملاخت مخانو زحبرا مكتل كنتيبا أدان الشعبابي منقستي مسح محبر السب دبلومات تقراري ونمسراح زي حق زيولان دمس موكريا وادي دولو أباد دمكب أب سكايلايت استدلوا سنسرعات يفتار بكتما أديس أبا زركبوا أمباسادرات استفلالي هاجرات تخافل تخوينهم يوم أبتو سنسرعات دما إثيوبيا بزمن النجاشي كاب مكان زمتو سدتنياتات ساباويان زغبرتوا بركتو تغليصيوم أب إثيوبيا أمباسادر نيجر زغونو أمباسادر زكاريا وعدامايغا إثيوبيا بقدا اسلمنا نوح تاريخ كم زلوا بمحبار أبتو سنسرعات يفتار تساتفاي مخانهم كم زحقوسهم دما غليصهم يوم This iftari is very exceptional. إذا سنسرعات يفتر استفل يفتاريو أو حمشت عمت عن حتى من محدار كتما أديس أبا انقلوت يفتر انت دالو فلما يجزيو إثيوبيا كابيلا الجميرو سفيح تاريخ اسلام النازل لو هاجريا سلس خونا دما أب تاريخاوي هاجر يفتر مستاف زلعله دستاز فتريو الله أكبر أب إثيوبيا أمباسادر باكستان شوزا باباسن أمباسادر ساراو ريبابليك لامين بالي أب كتما أديس أبان دبلومات استدالو سنسرعات يفتر حبرت استفلالو يمنت إثيوبياويان زملاخت مخانو حبيرهم. You know, the dinner was very great, and I'm very grateful for Madam, the Mayor of Addis Ababa, for inviting me here. For السنسرعات يفتر بتعم صبويو إذ انقلوت زي سناد كنتيبا كتما أديس أبا كمسكني دلي إذ سنسرعات يفتر حبرت كريستيان أسلامن زملاختيو إذ ما نعي عوي خبرن خرعتنيو. We just have magnificent iftar dinner hosted by Lord Mayor of Addis Ababa. بتعم صبو زخونا سنسرعات يفتر ينيرو نزد دالي من محدار اتكتما أزينا نمسكن بتعم يدسيلنا أب أوان رمضان كم زعينة سنسرعات مسندا زدق فيو. أديس أبا منبري دبلومات استفلالي حاجرات مخانا زحبرا مكتل كنتيبا كتما أديس أبا ويزرو عداني شبابي قصرهم قليل زي بهال أمباسادرات تقتلتي اسلمنا مخانوم زحبران تخونا إثيوبيا استفلالي منتات بحبار زنبرو لهاجر مخانا نمرعين مسمح برسب دبلومات تقراري بكان مسرحة سنسرعات يفتار مدلو تن مقتل كنتيبا حبيرا. في عالم لاي ليت تباله هنيتا مسلمنا كريستيان تشاچلو توادو أبرو إثيوبيا كوكا العالم فلي بزبالة ملكة كريستيان إسلامن بحبار تحققفومن تفاتيومن زنبرو لهاجريا كريستيان مسجد إسلام دما بيت كريستيان زهان تقول لهاجر انتهى اللوت إثيوبيا ترحية إزي عبي يتقايو إزي دما عالم كفلتو يقبا بخال مداي إزي مخنيات بمقبار إثيوبيا أبزي حز وقتي أب هفتي تفترات تدقاميت نخي تخون قبل علم حبرسب دبلومات سعنتو يسرح مهلاو نفلتينا نحنا قنا حقي حزنا اينا نسرح إذا حقي خجنزب ون مقبار دمامس دبلومات تقراري بكامس راح يدلي إثيوبيا زخون يخون زي مرددا بدبلوماسياوي من قدي بمرددا نخف التحت دليتا مخانو إنا قليسنا اللوم
الله أكبر. ጾም ረመዳን መርኣያ ምትሕጋዝን ጥንካረን ምዃኑ ምስ ኢቲቪ ጻንሒት ዝገበሩ ሰዓብቲ እምነት ገሊጾም ኣብ እዋን ጾም ዘሎ ባህሊ ስራሕን ስርዓት ሃይማኖትን ዝደስስ ጸብጻብ ሪፖርተርና ነጻነት ወርቁ ሰናዲኣቶላ ይብራሃ ባድካርቦይ ጾም ረመዳን ዓርስኻ ካብ መግብን መስተን ዓቂብካ ብስግደትን ጸሎትን ዝትግበር ወርሒ እዩ 30 መዓልታት ኣብ ዝጸንሕ እዋን ጾም ሰዓብቲ እምነት ሰዓት መፍጠሪኦም ክሳብ ዝበጽሕ ካብ ዘሳልጥዎ ሃይማኖታዊ ስነ ስርዓት ብተወሳኺ ዕለታዊ ስራሕቲ እውን ይዓሙ እዮም ጾም ተፈቲሑ ንክኽበር በዓል ዒድ ዝጠቕሞ ኣቑሑ እናሸጣ ዝረኸብናየን ሰዓብቲ እምነት ጎናጎን ጾም ስርሐን ከም ዝሰርሓ ይገልጻ ጾም ሰላታችን በወቅቱ እንሰግዳለን ጾም ስግዳን ኣብ እዋኑ ኢና ንሰግድ ብዙሓት ስለ ዝኾንና እናተሓጋገዝና ብዝግባእ ኢና ንሰግድ ንሰርሕ ንጾም ኣብ ሰዓትና ድማ ነፍጥር ያው ጾማችን እኛ ከስራ በብዛ ጾም ንሕና ዝበዝሕ ብስራሕ ብስግዳንን ጸሎትን ኢና ንሕልፎ ሕዚ ድማ እዋኑ ዒድ ስለ ዝኾነ ስራሕ ይበዝሕ እዩ ምስ ስራሕ ክብድ ይብል እዩ በባህሪው ያው ስጾሚ ድካም ይኖራል ብባህሪው እንትጾም ድኻም ክህሉ እዩ እዚ ድማ ምስ ስራሕ ክተጣዓዓሞ ይግባእ ስራሕ ስለ ዝኾነ ዝህሉ ድኻም ክኢልካ ዓማዊል ዝደለይዎ ነገር ተቐርብ ስራሕን ኢባዳን ተዘይጣዓዕምካዮ ከቢድ እዩ ኣብቲ እምነት ንስራሕ ዝወሃብ ቦታ ልዑል እዩ ዝብሉ ሼኽ መሐመድ ሲራጅ ሓላፍነቱ ዝፍጽም ኣማኒ በኣምላኽ ተቐባልነት ኣለዎ ኢሎም ስራ መስራት በእስልምና ሃይማኖት ግዴታ ነው ማለት ነው በሃይማኖት እስልምና ስራሕ መስራሕ ግዴታ እዩ ሰሪሕካ መንባር ዓርስኻ ምኻል ዝድገፍ እዩ ነዚ እዩ ኣብ እስልምና ተሓጊዙ ዝነበር ሰብ ዝወሃቦ ቦታ ንእሽተ እዩ ንዝሕግዝ ድማ ዝላዕሊ ቦታ እዩ ዝወሃቦ ንኣብነት ጾም ምጻም ስራሕ ኣይኽልክልን ምክንያቱ ጾም ትእዛዝ ፈጣሪ ስለ ዝኾነ ካብ ስራሕ ብተወሳኺ ዘለካ ምክፋል ንጽጉማት ምሕጋዝ ከም ዘድሊ ዝገለጹ ሼኽ መሐመድ ምጽላይ ጥራሕ ሰናይ ስለ ዘየብል መረዳዳእ ከጥንክር ይግባእ ይብሉ የፈጣሪ እዝነቱ ምንድነው ሰላም ይሰጥሽ ፈጣሪኻ ምፍራሕ ሰላም ይዝህብ ተሓባቢርና ተሓጋጊዝና ክንነብር ይዝግበአና ፈጣሪ ንሓዝነልና ንሕና እናተሓጎስና ዘይመልአሎም ወገናትና ምሕጋዝ ግዴታና እዩ ኣብዚ እዋን ጾምን በዓል ዝትግበር ሰናይ ስራሕ ዘላቕነት ሃልይዎ ህይወት ብዙሓት ዝልውጥ ንክኾን ክስራሕ ኣለዎ እውን ተባሂሉ ኢትዮጵያን ባንክ ልምዓት ኣፍሪካን ሓገዝ ስምምዕነት 31.2 ሚልዮን ዶላር ተፈራሪሞም እቲ ሓገዝ ኣብዚ ሰሙን ፈንድ ልምዓት ኣፍሪካ ዘጽድቆ እንትኸውን ነዚ ስዒቡ ድማ ሎም መዓልቲ ስነ ስርዓት ምንባር ክታም ተኻይዱሎም እቲ ስምምዕነት ድማ ሚኒስትር ዴኤታ ገንዘብ ፌደራል ያስሚን ወሃቢ ረቢን ምክትል ዳይሬክተር ባንክ ልምዓት ኣፍሪካ ኣብ ምብራቕ ኣፍሪካ ዶክተር ዓብዱ ካማራ ከም ዝፈረምዎ ካብ ሚኒስትር ገንዘብ ዝረኸብናይ ሓበሬታ ይረድእ ኣብ ኢትዮጵያ ድኽዳኸ ህጻናት ንምክልኻልን ዝተመጣጠነ ምግቢ ንምቕራብን ዘኸል ስምምዕነት ሓገዝ ከም ዝኾነ ተገሊጾም ካብዚ ብተወሳኺ እቲ ፕሮግራም ኣብ ዝተፈላለዩ ክፋላት ኢትዮጵያ መሰረተ ልምዓታት ንምትግባር ዝሕግዝ ከም ዝኸውን ተሓቢሮም እቲ ፕሮጀክት ኣብ ክልላት ትግራይን ኣምሓራን ኣብ ዝርከብ 40 ወረዳታት ዝትግበር ከም ዝኾነም ተገሊጾም ኦርቶዶክስ ተዋህዶ ቤተክርስቲያን ኢትዮጵያ ብፁዕ ቅዱስ አቡነ ማትያስ ተጸዋዕነቶም ንቅዱስ ሲኖዶስ እንትኾን እቶም ፓትርያርክ ዝሃብዎ መግለጺ ናይ ውልቃዊ መንበር ውሳነ ቅዱስ ሲኖዶስ ወይ ቀዋሚ ሲኖዶስ ዘይምዃኑ እታ ቤተክርስቲያን ኣፍሊጣ መግለጺ እቶም ፓትርያርክ መስርሕ እቲ ሲኖዶስ ዘይተኸተለን ካብ ኣፍልጦ ሲኖዶስ ወጻኢ ዝተፈጸመ ምዃኑ ዋና ጸሓፊ እቲ ሲኖዶስን ሊቀ ጳጳስ ሃገረ ስብከት ሲዳማን ጌዲዮን አቡነ ዮሴፍ ገሊጾም ብዙ መግለጫዎች የተሰጡትና የሚሰጡት ብዙሓት መግለጽታት ዝተዋሃቡን ዝወሃቡን እወንታ ቀዋሚ ሲኖዶስን ምልአተ ጉባኤን እናረኸቡ እዩ ስለዚ መግለጽ ቅዱስ ፓትርያርክ ኣወሃባ አመልኪቱ ቅዱስ ሲኖዶስን ቀዋሚ ሲኖዶስን ከወሰነ ቅዱስ ፓትርያርክ ብውልቆም ቤተክርስቲያንን ቅዱስ ሲኖዶስን ወኪሎም መግለጽ ክህቡ ኣይኽእሉን ስለዝኾነ ቅዱስ ፓትርያርክ ዝሃብዎ መግለጺ ብውልቆም ዝሃብዎ እምበር ውሳነ ቅዱስ ሲኖዶስ ኣይኮነን ስለዚ ቀጻለ ርክብ ካህናት ቅዱስ ሲኖዶስን በአጀንዳ ዝዘራረብሉ ምዃኑ እናገለጽና ቅዱስ ፓትርያርክ ዝሃብዎ መግለጺ ውሳነ ቅዱስ ሲኖዶስ ዘይምዃኑ እናገለጽና እዚ እውን መንግስታት ዓለም ኣብ መላእ ዓለም ዘለኹም ኢትዮጵያውያን ኢሉውን መንግስቲ ኢትዮጵያ ክፈልጥዎ ይግባእ ከም ጸብጻብ ሪፖርተርና ቶማስ ሃይሉ ዋና ጸሓፈት ሲኖዶስ አቡነ ዮሴፍ ከይደ ወሃባ መግለጽ ሲኖዶስ አብሪሆም ከዚህ በፊት የቅዱስ ሲኖዶስ መግለጫ አሰጣጥ ሂደት
እንዴት እንደነበረና ቅድመ ሕዚ ከይዲ ኣውሃባ መግለጺ ቅዱስ ሲኖዶስ ከመይ ከም ዝነበረን ከም ዝኾነን ምርኣይ የድሊ ከም ዝፍለጥ ቅዱስ ሲኖዶስ ኣብ ዓመት 2 ግዜ ይእከብ ኣብ እዋናዊ ጉዳያት ኣጀንዳ ቀሪጹ ኣጽዲቑ ይዝቲ ድሕሪ ምዝታይ መግለጺ ንኽወሃብ ቅዱስ ሲኖዶስ ይውስን ስለዚ ዝተዳለወ መግለጺ ንኣባላት ቅዱስ ሲኖዶስ ቀሪቡን ተነቢቡን መስተኻኸሊ ተገይሩሉ ምስተዛዘመ ሚድያታት ተጸዊዖም ብኣካቢ ጉባኤ ብቅዱስ ፓትርያርክ ንኽንበብን መልእኽቲ ንኹሉ ንኽመሓላለፍን ይግበር ካልእ ምልኣተ ጉባኤ ኣብ ዓመት 2 ግዜ ጥራሕ ስለ ዝእከብ ብቐረባ ዝከታተሉን ኣብ ጉባኤ ቅዱስ ሲኖዶስ እናተወሰኑ ዝመሓላለፉ መምርሕታትን ፍሉይ ጉዳያትን ኣፈጻጽምኦም ዝከታተልን ዝውስንን ብቅዱስ ፓትርያርክ ኣካብነት ዝምራሕ ቀዋሚ ሲኖዶስ ብምልኣተ ጉባኤ ይምረጽ ኣብ ሰሙን ረቡዕን ዓርብን ይእከብ ዋናዊ ኣብ ዝኾኑ ጉዳያት ኣጀንዳ እናቐረጸ ቃለ ጉባኤ እናሰርሐ ይውስን ኣብ ዞባ መተከል ዝተፈጠረ ጸገም ጸጥታ ብዘላቕነት ብምፍታሕ ተመዛበልቲ ናብ መረበቶም ንምምላስ ትሕብብር ኣመራርሓ ኣካላት ጸጥታን ሕብረተሰብን ክቕጽል ከም ዝግባእ ሚኒስተር ሰላም ሓቢሮም ሚኒስተር ዴታ ሰላም ወይዘሮ ፍሬያለም ሽባባው ምስ ኮማንድ ፖስት ዞባ መተከልን ኣመራርሓታት እቲ ዞባን ከምኡ ድማ ምስ ክልል ኣምሓራ ዞባ ኣመራርሓታት ኣብ ወቕታዊ ጉዳይ ዘተሰሊጡሎ ግልጋሉ ዜና ኢትዮጵያ ይጸብጺቡ ኣባደመቀ ሚኒስትር ሰላም ኣብ ክልል ቤንሻንጉል ጉሙዝ ዞባ መተከል ዝርከቡ ተመዛበልቲ ናብ መረበቶም ንምምላስ ምስቲ ከባቢ ኣመራርሓን ሓይልታት ጸጥታን ምይጥ ኣሳሊጡ ኣብቲ ዝተሳለጠ ምይጥ ሚኒስትር ዴታ ሚኒስትር ሰላም ዝኾና ፍሬያለም ሽባባው ሰላምን ምርጋን እቲ ከባቢ ናብ ንቡር ንምምላስ ብዝተዋደደ ኣገባብ ዝስርሑ ዘለዉ ስራሕቲ ዝምስገን ምዃን ገሊጸን ኣብ መተከል ዝተፈጥረ ጎንፂ ናብ ሰላም ብምምላስ ተመዛበልቲ ናብ መረበቶም ክምለሱ ንምግባር ምትሕብባር ኣመራርሓ ኣካላት ጸጥታን እቲ ሕብረተሰብን ክቕጽል ከም ዝግባእ አመላክተን አመራሩ ከወረዳ አስተዳዳሪዎች ጋር ኮሙኒኬት ማድረግ ጀምሮ በደም እቲ አመራርሓ ምስ ወረደ ብምርድዳ ርክብ የጠናኽር ምህላው ምሰማዕና ዓብይ ዕረፍቲ ኢና ረኺብና እዚ ሕውነታውን ጸገም ሓቢርካ ንምፍታሕን ሃገር ንምምካትን ዝስራሕ ስራሕ ኢድኒ ኢተተሓሒዝካ ንቅድሚት ክቕጽል ዝግባእ እዩ እዚ ብብሕታውነት ዝስራሕ ኣይኮነን ዝተመዛበሉ ዜጋታት መሊስካ ንምጥያሽ ብወገን መንግስቲ ፌደራል ምድላዋት ይግበሩ ምህላዎም ዝሓበራትን ሚኒስትር ዴታ ምስ ሰብ ሃብትን ዝተፈላለዩ መዳርግቲ ኣካላትን ብሓባር ይስራሕ ምህላው ድማ ወሲኸን ሓቢረን እየን ሰብሳቢ ዝተዋደደ ኮማንድ ፖስት ግብረ ሓይሊ ዞባ መተከል ዝኾኑ ሌትናል ጀነራል ኣስራት ዴነሮ ሰላምን ምርጋን እቲ ከባቢ ውሕስ ብምግባር ተመዛበልቲ ናብ መረበቶም ንምምላስ ብትኹረት ይስራሕ ምህላው ገሊጾም ስድስቱ ወረዳ አምስተኛው ፓዌ ስለሆነ ፓዌ ህዝብ ብዙ አልተፈናቀለም ሽድሽተ ወረዳታት እቲ ሓምሻይ ወረዳ ፓዊ ስለዝኾነ ህዝብ ፓዊ ብዙሕ ኣይተመዛበለን ኣባ ወሬኛን ህዳሰን ዝበሃሉ ጣብያታት ተመዛቢሎም ናብ ፓዊ ከተማ ዝኸደለው ናይ ፓዊ ወረዳ ባዕሉ ማለት እዩ ሓደ ወይ ክልተ ጣብያታት ተመዛቢሎም ዝኸደለው ስለዚ ኣብ ኩሎም ወረዳታት ብዙሕ ግዜ ተመላሊስና ኮይድና ኢና ካብዞም ወረዳታት ዝተመዛበለ ናብ መረበቱ ክምለሰሉ ዘይክእል ምክንያት የለን ኣመሓዳሪ ምምሕዳር ዞባ መተከል ኣይተጋሹ ዱጓዝ ብወገኖም እቶም ተመዛበልቲ ናብ ከተማታት ንምምላስ ጥጡሕ ባይታ ከም ዘሎ ዝሓበሩ እንትኾኑ ኣብዚ ኸይዲ ተመዛበልቲ ናብ መረበቶም ንከይምለሱ ዝሰርሑ ኣካላት ከም ዘለዉ ብምሕባር ብዝተዋደደ ኣግባብ ክስራሕ ከም ዘለዎ ድማ ኣተሓሳሲቦም እዮም እዛ ሆኖ ደግሞ ከሌላ ወረዳ መጥቶ ደግሞ ወደ ግልገል በለስ ነው የመጡ አሉ እነሱን ላይተዋውን ከማስመልሱ በተለይ ከተማ አካባቢ በአሁኑ ሰዓት ላይ መመለስ የሚችሉበት ምቹ ሁኔታዎች አሉ ናብ ማእከል ተመዛቢሎም ዝመጹን ኣብኡ ሙኾይኖም ድማ ናብ ግልገል በለስ ዝመጹለው እዚኦም ፈሊኻ ናብ ከተማ ንምምላስ ኣብ ዝሕዘ ሰዓት ጥጡሕ ባይታ ኣሎ እዩ ልክዕ ምስ ተመልሱ ዝተዓፀወ መንበሪ ገዝኦም ከፊቶም ከኣትዉ ዝኽእሉ ኣካላት ኣለዉ ብኻልእ መዳይ ድማ ካብ ካልእ ከባቢ ዝመጹ ብቐጥታ ናብ ቦታኦም ክምለሱ ዘይንገብሮም ኣካላት ነቲ ሓዛ ምቹ ንክኸውን ኣብ ስነ ኣእምሮ ብትኹረት ክንሰርሕ ይግባእ ምክንያቱ ድማ ንሕና ብዝተዛረብናዩ ልክዕ ናብ መረበቶም ንከይምለሱ ዝሰርሑ ኣለዉ ኣብ ዞባኣዊ ናይ ወረዳ ጓንጓ ኣመሓዳሪ ዝኾኑ ኣይተ ደስተዋለሙ ብወገኖም ተመዛበልቲ ናይ ምምላስ ስራሕ ውፅኢታዊ ንክኸውን ካብ ሕልና ጀሚሩ ኣድላይ ዝተባሃለ ኣቕርቦት ክዳለው ከም ዝግባእ ብምሕባር እቲ ወረዳ ምስ ዞባ መተከል ተዋዲዱ ንምስራሕ ዘጸግም ነገር ከም ዘይብሉ ገሊጾም እዮም ኣብ ኢትዮጵያ ሽፋን ደኒ ናብ 17.2 ሚእታዊ ክብ ዝበለ ኮሚሽን ደንን ለውጢ ከባቢ ኣየርን ገሊጾም ኣብ ኣፈጻጽማ ስራሕትን ቀጸልቲ ትልምታት ደንን ለውጢ ከባቢ ኣየርን ዘተኮረ መድረኽ ዘተ ይሳለጣሎም ለውጢ ከባቢ ኣየር ዘይብዳሕ ሓምለዋይ ቁጠባ ንምህናጽ ብምሕሳብ ኣብ ዝሓለፉ ዓማውቲ ዝተፈላለዩ ፖሊሲታት ስትራቴጂታትን ኣዋጃትን ከም ዝተተግበሩ ኣብቲ መድረኽ ቀሪቦም
ኮሚሽነር ኮሚሽን ደንን ለውጥ ከባቢ ኣየርን ፕሮፌሰር ፍቃዱ በየነ ኣብ ዝሓለፈ ዓማውቲ ሓለዋ ከባቢ ሚልዮናት ዘሳተፈ ሓምለዋይ ኣሰርን ብዝተሰርሑ ስራሕቲ እወንታዊ ውፅኢት ከም ዘምፀአ ገሊፆም በዚ ድማ ብኢትዮጵያ ሽፋን ደኒ ናብ 17.2 ሚእታዊ ክብ ከም ዝበለ ገሊፆም ኣብቲ ዓውዲ ብዝተገበሩ ህንፀት ምርምር ቴክኖሎጂን ሓይሊ ሰብን ድማ ውፅኢታዊ ከም ዝነበረ ኣብሪሆም ኣብቲ ዓውዲ ፀገማት እውን ከም ዘለው ብምግላጽ ነዚ ንምፍታሕ ኣወዳድባቲ ዓውዲ ብትኩረት ክረአ ከም ዘለዎም ተዛሪቦም ኮሚሽን ኣመራርሓ ስጋት ሓደጋ ክልል ቤንሻንጉል ጉሙዝ ምስ ዝተፈላለዩ መዳርግቲ ኣካላት ብምትሕባር ብዝሃቦም ሓገዝ ኣብ ዝሓሸ ኩነታት ከም ዝርከቡ ካብ ወረዳ ሴዳልን ካብ ክልል ኦሮሚያ ምዕራብ ወለጋ ብምኽንያት ፀገም ፀጥታ ተመዛቢሎም ኣብ ጊዜያዊ መዕቆቢ ወረዳ ባምባሲ ዝርከቡ ዜጋታት ተዛሪቦም እቲ ኮሚሽን ምስ ኮሚሽን ስደተኛታት ውድብ ሕቡራት መንግስታት አክሽን ፎር ዘ ኒድ ኢን ኢትዮጵያ ምስ ዝተባህለ ትካል ብምትሕባር ግምቶም ልዕሊ 2 ሚልዮን ብር ዝግመቱ ናውቲ ሓገዝ ነተመዛበል ተበርኪቱሎም ጀማል ኣሕመድ ዋዲድዎሎ በርሂ ብርሃነ ከም ዝሰብካርቦ ኣብ ክልል ቤንሻንጉል ጉሙዝ ወረዳ ባምባሲ ኣብ ዝተዳለወ ጊዜያዊ መዕቆቢ ጣብያ ዘጽለሉ እዞም ዜጋታት እዚኦም በዝሖም ልዕሊ 3000 እንትኸውን ብምኽንያት ጸገም ውሕስ ጸጥታ ካብ ወረዳ ሴዳል ከምኡውን ካብ ዝተፈላለዩ ከባቢታት ምዕራብ ኦሮሚያ ዝተመዛበሉ እዮም እዞም ተመዛበልቲ እዚኦም ብነበርቲ ወረዳ ባምባሲ ዝወሃብ ሓገዝ ህይወቶም እናመርሑ ዝጸንሑ ኮይኖም ኮሚሽን ኣመራርሓ ስጋት ሓደጋ እታ ክልል ዕለታዊ ረድኤት እዞም ተመዛበልቲ ንምምላእ ብዘካየዶ ጻዕሪ ሕዚ ዝተፈላለዩ ትካላት ሓገዝ እናሃቡ ከም ዝርከቡ ኮሚሽነር ኮሚሽን ኣመራርሓ ስጋት ሓደጋ ቤንሻንጉል ጉሙዝ አይተ ታረቀኝ ተሲሳ ተዛሪቦም እዮም መንግስት በእጁ ላይ ያለውን ድጋፍ ሲያደርግ እንደነበረ ገልጸን ነበር በዚሁ መንግስቲ ኣብ ኢዱ ዝሓዙ ሓገዝ እናሃበ መጽንሑ ገሊጽና ነርና በዚ መሰረት ንትካላት ጻውዒት ጌርና ነርና ጻውዒትና ተቀቢሎም ሎሚ ኣብ ዝማእኸል UNHCRን አክሽን ፎር ዘ ኒድ ዝተባህለ ሃገር በቀል ዘይመንግስታዊ ትካል መጽኦም ኣለው ነተመዛበልቲ ዝኾኑ ብዙሓት ሓገዛት ሒዞም መጽኦም ዘለው ኣብ መዕቆቢ ጣብያ ወረዳ ባምባሲ ዝርከቡ እዞም ተመዛበልቲ ብዝበጽሖም ሃንደበታዊ መጥቃዕቲ ካብ ቤት ንብረቶም ምምዝባሎም ብምዝኻር ሕዚ ብዝረኸቡ ረድኤት ሕጉሳት ኢና ኢሎም ኣለው መንግስቲ አሁን በችግራችን ደርሶልናል በጣም ደስ ብሎናል መንግስቲ ኣብ ጸገምና በጽሑልና እዩ ንህፃናትን ዓቅሞም ዝደኸሙውን ብዙሕ ረድኤት ይወሃቦም ኣሎ ፈጣሪ ይመስገን ማህበረሰብ ውለታዊ ምግብ ያመጣልናል ማሕበረሰብ እዚ ከባቢ ድራር ዕለት የምጸልናዩ ብረድኤት ዝውሃብ ዕፉንን ዘይትንውን ኣሎ መምሰል ስለ ዘይነበረና ኣምጺና ቀሚጥናዮ ማንካ ብረድስቲ መንጸፍን ወሰንቲ ነገራትን እዮም እዚ ሕዚ ድጋፍ እዚ መጺኡ ስለ ዝተዋሃበና ኣዝዩ ዝሕጉስ እዩ ንተመዛበልቲ ዝውዕሉ ግምቶም ልዕሊ 2.2 ሚልዮን ብር ዝኾኑ ሓገዛት ዓለባን ዝተፈላለዩ ናውትን ዘበርከቱ አክሽን ፎር ዘ ኒድ ተባሂሉ ዝጽዋዕ ትካልን ላዕለዋይ ኮሚሽን ስደተኛታት ውድብ ሕቡራት መንግስታትን እቲ ዝወሃብ ሓገዝ ቀጻላይ ምዃኑ ሓለፍቲ ስራሕተን ትካላት አብሪሆም እዮም ይሄ ድጋፍ በዋነኝነት እዚ ሓገዝ እዚ ኩሉ ጠለብ ዘማልእ እዩ ኢልና ዘይኾነስ ብንእሽተይ እውን ተኾነ ጸገም ንምቅላል ዝሕግዝ እዩ ኢልና ንሓስብ ምስ ዝተፈላለዩ ለገስቲ ትካላት ብምትሕባር እቲ ናይ ሎሚ ሓገዝ ኣምጺና ኣለና When we were informed by the Disaster Risk Management Committee ትካልና ካብ ዞባ ካማሽ ወረዳ ሴዳል ከምኡውን ካብ ዝተፈላለዩ ከባቢታት ዝተመዛበሉ ዜጋታት ንምሕጋዝ ብዘመሓላለፎ ውሳነ መሰረት ዝተፈላለዩ ምግቢ ተንከፍ ዘይኮኑ ኣቑሑት ኣበርኪትና ኣለና ምስ ካልኦት ዓለም ለኻውያን ትካላት ብምትሕብባር ንተመዛበልቲ እንገብሮ ረድኤት ተጠናኺሩ ክቐጽል እዩ ካብ እዋን ናብ እዋን ቁጽሪ ተመዛበልቲ እናወሰኸ ብምምጽኡ ዝተፈላለዩ ትካላት ዝህቡ ሓገዝ ኣበርቲዖም ክቐጽሉ እዩ ጻውዒት ዘቕርብ ኮሚሽን ኣመራርሓ ስጋት ሓደጋ እታ ክልል ምክትል ከንቲባ ምሕዳር ከተማ አዲስ አበባ ወይዘሮ አዳነች አቤቤ ሀገራዊ መረጻ ተኣማኒ ሰላማውን ፍትሓውን ንኸውን ግደ ደቂ ኣንስትዮ ዕዙዝ ክኸውን ከም ዝግባእ ገንዚበን ኣብ ክፍለ ከተማ ቃሊቲ ኩለ መዳይ ምንቅስቃስ ደቂ ኣንስትዮ ተኻይዶም ኣብቲ መድረኽ ዝተረኸባ ወይዘሮ አዳነች አቤቤ ፓርቲ ብልጽግና ንኢትዮጵያን ህዝባን ካብ ድኽነት ብምውፃእ ምዕባለ ኢትዮጵያ ንምርጋጽ ክሰርሑ ኢለን ኣብ ዝካየድ ሃገራዊ መረጻ ተሳትፎ ደቂ ኣንስትዮ ክረጋገጽ ከም ዝግባእ እውን ገሊጸን ኣብቲ መድረኽ ካብ 13 ወረዳታት ክፍለ ከተማ ዝተውጻጻ ኣባላትን ደገፍትን ደቂ ኣንስትዮ ፓርቲ ብልጽግና ከምኡውን ነበርቲ ክፍለ ከተማን ተረኺበን እየን
بمراصايነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ بمراصايነት ክምዝገብ ይኽእል እዩ بمراصايነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ بمسرت قبؤنت زلوا وسان بيت فردي زتقدب سب بمراصايነት أي مزقبن ሚኒስትር ማይ መስኖን ኢነርጂን ኢንጂነር ስለሺ በቀለ ምስ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ጄፋሪ ፊልትማን ተዛትዮም ኣብቲ መድረኽ ዘተ ብወገን ኢትዮጵያ ተላዘብቲ ዓብዪ ግድብ ህዳሴ ተረኺቦም እዮም ነቶም ፍሉይ ልኡኽ ህንፀት እቲ ግድብን ሰለስተ ኣዌል ዝብን ብዝምልከት ኢንጂነር ስለሺ መብርሂ ሂቦም ጄፋሪ ፊልትማን ቅድሚ ናብ ኢትዮጵያ ምምጾም ኣብ ግብፂ ኤርትራን ሱዳንን ዑደት ዝገበሩ እንትኾኑ ምስ መራሕቲ እተን ሃገራት ኣብ ክልቲኦም ዞባውን ጉዳያት ምዝታዮም ዝዝከር እዩ ክሳብ 5 ግንቦት ኣብ ኣፍሪካ ብዝህልዎም ጻንሒት ብተወሳኺ ምስ ሓለፍቲ ስራሕ ውድብ ሕቡራት መንግስታትን ሕብረት ኣፍሪካን ከምኡውን ምስ ኣመራርሓ ፖለቲካን ትካላት ሰብኣዊ ሓገዝን ክዛተዩ እዮም ዝብል ትፅቢት ኣሎም ዑደት እቶም ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣብ ዘለዋ ሃገራት ዘለዎን ፀገማት ፖለቲካ ፀጥታን ሰብኣዊ ብዲፕሎማስያዊ መንገዲ ንኽፍታሕ ዘለዋ ድሌት ንምርጋፅ ኣብቲ ዞባ ዘለዋ ምትሕባር ፖሊሲ ናይ ምጥንኻር ዕላማ ዘለዎ እዩ ተባሂሉ ጄፋሪ ፊልትማን بمنيستر قدات وزا أمريكا أنتوني بلينكن فلي لؤخ أمريكا بقرن أفريكا بمخان مشوامم يذكر كال أي زوريا ملآتا ماي قدب هداسة نخكايد كاباتهم تسبيت زقبرن مفتسام دلوات كم زخونو نبرت ختما غامبيلا تزاريبهم هاقرات تحتوت مفاسس عب تربحنت ماي باي زلون قوام فتحاونت زقودلو إيزبر ريتون يوسخو قلقالو زينا إثيوبيا يتأبسيبهم بري برهانم ኢትዮጵያ ዜጋ ማንኛውም ዜጋ በቻለው አቅሙን ዝኾነ ይኹን ዜጋ ብዝኸኣለ መጠን ካልኣይ ዙርያ ምልኣት ማይ ግድብ ህዳሴ ንኽካየድ ግድኡ ኸበርክት እዩ ዘለዎ ንፖለቲካዊ ትርፊ ዝርብሕሉ ሰባት እውን መንግስቲ ዝጀመሮ ምኽባር ሕጊ ጠናኺሩ ክቕጽሎ ኣለዎ ኣብ ትግራይ ኣብ መተከል ኣብ ወለጋ እናተኻየደ ኣሎ እዞም ኣካላት ካልኣይ ዙርያ ምልኣት ማይ እቲ ግድብ ንምትዕንቓፍ ሓሳብ ከም ዘለዎም ንፈልጥ ኢና እንደጀመርነው የዲፕሎማሲ ስራ ምን ቀጥል ነው የሚሆነው ነገር ግን ከምቲ ዝጀመርናዮ ዲፕሎማሲያዊ ስራሕ ክንቅጽሎ ኢና ኮይኑ ግና ዝበኣሰን ተመጽዩን እንተሃኒጽክምዎ ክንገጥም ኢና ዝብሉ ሰባት እንተሃልዮም ኣብ መወዳእታ እውን እቲ መፍትሒ ኩናት እዩ ኢሎም እንተወሲዶሞ ንሕና እውን ህይወት ንምኽፋል ድልዋት ኢና ኣብ ገደናኻ ዘሎ ዝተኸልካዮ ሸዊት ምስ ባጽሐ ንጎረቤት ካፍቂድካ ይኮንካን እትወስዶ ብመዳይዚ ማይና ገዲብና ንሕና ምስ ተረባሕና ኢና ካልኦት ክርብሑ ዝኽእሉ ዝብል ቆዋም ሒዝና እንተሰሪሕና ዝኽልክለና ኣካል የለን ታልካ ገብነቶች አሉ እኛም እንደ ሀገር ዜጋ ኢድኣታውነት አሎ እዩ ንሕና ከም ዜጋታት ሕብረተሰብ ናተኢሉ ዝጀመረው ግድብ ስለ ዝኾነ ነቶም ዝፍተኑ ኢድኣታውነት ክቃወም ይዝግባእ ነዚ ግድብ ንምትዕንቓፍ ዝግበሩ ኢድኣታውነት ብውልቀይ ኣነ ይቃወሞም እየ ዝግበሩ ጽዕንቱታት ህዝቢ ክቃወሞም ኣለዎ ህንፀቱ ክቕጽል ኣለዎ ተዛዚሙ ግልጋሎት መሃብ ክሳብ ዝጅምር እቲ ዝተጀመረ ምምላእ ማይ ክቕጽል ይግባእ ዜናው ጣይ ፕሬዝዳንት ደቡብ ሱዳን ሳልቫኪር ማያርዲት ባይቶ ሃገሮም ካብ ቀዳም ምሸት ጀሚሮም በቲኖሞም ስጉምቲ እቶም ፕሬዝዳንት ቅድሚ 3 ዓመት ኣብቲ ሃገር ብዝተግበረ ስምምዕነት ሰላም ዝኣተዎ መጥባዕ ተፈጻሚ ንምግባር በር ዝኸፍት እዩ ተባሂሉሎም እዚ ድማ ኣባላት ባይቶን ላዕለዎት ሓለፍቲ ስራሕን ካብ ገዛእ ፓርቲ ጥራሕ ዘይኮነስ ካብ ተነሓናሕቲ ፓርቲታት ንምስታፍ ዘኽእል ከም ዝኾነ ተሓቢሮም ኣብቲ ሃገር 2021 ኣቆጻጽራ ፈረንጂ ብመሰረት ዝተበጽሐ ስምምዕነት ካብ መንጎ ኣባላት ፓርላማ 25 ሚታዊ
ሪክ ማቻር ካብ ዝመርሕዎ ፓርቲ ንክኾኑ ይድንግግ ካብ ዝሓሊፉ ድማ ኣብቲ ሃገር ሓድሹን ካብ ኩሎም ፓርቲታት ዝተጣየሸ ሰራዊት ምክልኻል ንክህሉ ይእዘዝ እቶም ፕሬዚዳንት ካብ ሎሚ ጀሚሮም ኣብ ዘለዉ መዓልታት ሓድሽ ፓርላማ ከጣይሹ እዮም ዝብል ትፅቢት ኣሎም ከም መቆፃፀሪ ኣውሮፓውያን ካብ 2013 ዝጀመረ ጎንፂ ደቡብ ሱዳን ልዕሊ 380,000 ዜጋታት ህይወቶም እንትሓልፍ ብሚልዮናት ዝቁፀሩ ሰባት ድማ ካብ መረበቶም ንክመዛበሉ ምክንያት ኮይኑ እዩ ፍልፍል ዜናና BBC እዩ ሰራዊት ምክልኻል ሃገር ቻድ ኣብ ሰሜናዊ ክፋል እቲ ሃገር ዓወት ምሕፋሱ ገሊጾም ሰራዊት ምክልኻል ቻድን መንግስትን ቅድሚ ሕዝነቶም ዓመጽቲ ዝሰዓረ ምዃኑ እንትገልጹውን እቲ ኩናት መቕጻሉ ይዝከር ሰራዊት ምክልኻል ቻድ እቲ ዓወት ዝተረኸበ ንሰሙናት ዝኣክል ኩናት ድሕሪ ምክያዱ ምዃኑ ፍሊጦም ዋና ኣዛዝት ሓይሊ ጦር ኣቦከር አብዱልከሪም እቲ ሰራዊት ብዓወት ዛዚሙ እናተመለሰ እዩ እዚ ድማ ዓወት ቻድ የመላኽት ኢሎም ኣብ ልዕሊ ላዕለዋይ መከፋፈሊ ነዳዲ ኣሜሪካ ብዝበፅሐ ጥቃዓት ሳይበር ግልጋሎት መስመር እቲ ነዳዲ ምቁራፁ ተገሊጦም ዓርቢ መዓልቲ ብዝበፅሐ ጥቃዓት ሳይበር ምክንያት ምህርቲ ነዳዲ ካብ 2 ክሳብ 300 ክውስኽ ከም ዝኽእል ተሓቢሮም እቲ መከፋፈሊ ነዳዲ ኣብ ሓደ መዓልቲ ክሳብ 2.5 ሚልዮን በርሚል ነዳዲ ዘከፋፍል እንትኸውን ሕዚ ግና ክንዲ ዝኣክል ከፈልፍል ከም ዘይኽእል ተሓቢሮም ኣብ ልዕሊ እቲ መስመር ነዳዲ ጥቃዓት ዝፈጸሙ ዳርክ ስኳድ ዝበሃሉ ገበነኛታት ምዃኖም ተሓቢሩሎም መንግስቲ ኣሜሪካ ነቲ መከፋፈሊ ነዳዲ ናብ ስራሕ ንምምላስ ካብ ዝግበር ጻዕሪ ጎኒ ንዘፈር ሓዱሽ ሕጊ ከውፅእ ይሰርሕ ምህላው ተገሊጾም مجلس ممحدار كتما أديس أبا حزب تحنا لنا مخون كنا بلوم ممحدار كتما أديس أبا مس رمضان تتحيزو مجلس إيه بلو ملؤ مجلسي سلام تدرس خاربوي ممحدار كتما أديس أبا أبهلو خناتات أدهيبو مجلس هيبو ملقالتي مجلسي كم الصعب قريب الله هاجرنا إثيوبيا ببرك عالم كابت فلات اللومن كابت خبر اللومن هاجراون فلياتن كبرتات حدا أفلالات بوزح زفراتن مأخل مكاء المخانان حزبتاتا بفريها اجزابير زمرح مخانو منيو لعل خلو دما مكاء بزهانة هايمانوتات بحدنتن مكببارن زت أنا قد محاورة سبزلوا تاريخاويتن أبنتن مخاناي زخبركم مسلمات إثيوبيا هايمانوت اسلمنان هاجركم إثيوبيان مس كتما أديس أبان زلوهم تاريخه متأسسات نج فرق بزيبل أمنا خورنا زتانت جنا كاب فلما بمخانو مس أمنت تأساسيرو نزبنات يقانفونا زنورو قداماون وشتاون فتناتات كي تسكونا حدنتنان حبرتنان لعلاونتنان بفقري تخايلنا ننبرو لهم كبرتاتنا بتبابن بجننتن نحلفنا يوم تنحناينا نايز مجلسن كتالنتن منت زخونه هلونا بفقرن بخبرن حبيرنا ناتساجرنا يوم نركب لومي أبجزء عبيصوم رمضان بتاريخنا كبديتاتنا نبوتاتنا زورسنا يوم كبرتات بمحلاو باستفلالي كونت أبستفلالي بوتاتات حبيرنا احلفناينا نابنت أب كروا زعدلنا يوم بوتاتات أملخون نزي يرجعجتو أب هوتيل سكايلايت كلهم حيمانوتات أب سرخولو مس مسلم إخواتنا حبيرنا أفتيرناينا مستمزابلتي أحتنا سراويانون كمو أبيت منغسي أو هوتيلاتن ببخفلختمون معدي تخافلناينا بفقرن بمكبارنون حبيرنا احلفناينا مسزت أساسيرو نايلب زبن صوم رمضان فلي بزغورو ملكو أبسفلالي ختماتات هاجرنا قفحتي بروغرامات إفطار غودنا أمنا دس بزبل ملكو نصلاتنا بزغن ملكو بمتحوار أكلات منغسن نبرتن ناتخايدو تنحميهم بتمساسل خناتات أب كتمانا أديس أبا بوزح قطري زلو محبرسب مسلمين كالوتن زكاتة سنسرعات إفطار غودنا نمدلاو استسناد تلمي بزدالو أكلاتن والكسباتن كنفلتو كابستغبرلو وان جميرو ات بروغرام عوت بزخونه منقدن ريكارد بزلو خونات نخزازم زلعل صارنا غبرنا تنحناينا مس مدالوتي دغاغيمنا بمرخاب نوصيتاونت اتمدب بمولء لبنا ناسرحنا تنحناينا نعوتنتون كسابناي موداتا معلتي بمولء عقمنا سرحنا إنا إذا عبي حيمانوتاو سرعات نحبرتن هاجراو حدنتن نموعل استوجنا
ስራሕትን ነዚ ሓሳብ ዘበገሱ ኣሰናዳትን ዘመስግኖም ዓብዪ ተግባር ምዃኑ ንኣምን ብሓቂ ሎሚ እውን ኣብ ዝተፈላለዩ ጎደናታት እዛ ከተማ መደባት ኢፍጣር ተኻይዶም እዮም ዝኸበርኩም ኣመንቲ እምነት እስልምና ከተማና ሓቢሩ ሓደ መኣዲ ብሓባር ዝተቋደሰ ብምኽንያት ኣደባባይ ናቴናትካ ኢሉ ኣይበኣስን ኮይኑ ግና መወዳእታ ህንፀት እቲ ኣደባባይ ብዘይ መወድኡ ምስ ምትግባር እቲ ስነ ስርዓት ተኣሳሲሩ ግቡእ ዘይኮኑ ምልውዋጥ ደብዳቤ ምስ ዝገበሩ ኣካላት ብምይይጥን ኣብ ሓበራዊ ምርዳእን ግንዛበን ዝተደረኸ ምትሕልላይ ዝዓሰሎን ሓፈሻዊ ህልው ኩነታት ኣብ ግምት ብዘእተወ መልክዑ እቲ መደብ ብዝተተለሞ መሰረት ነዊሕን ስፍሓትን ስነ ስርዓት ኢፍጣር ዝካየደሉ ቦታን ቀፅርን ዕዱማትን ኣብ ግምት ብዘእተወ መልክዑ ዳሕራይ ፀገም ከይፈጥር ብምስጋእ ኣብ ውስን ከባቢ ንኽትግበር ከም መፍትሒ ተወሲዱ ነይሩ እዩ ከም ድሌትና እንተዝኸውን ሎሚ ኣብቲ መድረኽ ተረኺብና ብባህልናን ታሪክናን መሰረት እዚ መደብ ብሓድነትን ብፍቕርን መብዓልናዮ ነርና ኮይኑ ግና ኣሰናዳእቲ እዚ ስነ ስርዓት ነውሕን ስፍሓትን ውስንነትን ኣፍጥር ዝግበረሉ ቦታ ስለ ዘይተስማዕምዑ ነቲ ኸይዲ ክስረዝ እዮም ወሲኖም ብኻልእ መዳይ እዚ ኸይዲ ንኻልእ ዕላማ ንምውዓል ኣብ ማሕበራዊ ሚድያ ኣድላይ ብዘይኮነ መንገዲ ክወዓዋዕ ዝገበሩ ኣካላት ከም ዘለው ኣስተውዒልና ኢና እዚ እውን ዝተወሰነ ቅርታ ከም ዝፈጠረ ንርዳእ ዝኸበርኩም ሙስሊም ወገናትና ብዝተፈላለዩ ውህልል ኣመኽንዮ ዝተፈጠረ ምትእጉጋል ቅርታ ዝፈጥር ዝኽእል ምዃኑ ከም ዘሎ ኮይኑ ቅርታና ንገልጸሉ መንገዲ እውን ብሰላማውን ዝተረጋግአን ኣግባብ ክኸውን ኣለዎ ምስ ካልኦት ኣሕዋትና ሰዓብቲ ሃይማኖት ኮይና ንዘመናት ህይወትና ገቢርና ዝሃነፅናያ ሃገርና ንሓደጋ ክነቃልዕ ኣይግበአናን ብምዃኑ እውን ካልኦት ተመሳሰልቲ ፕሮግራማት ንኣሽሓት ዓመታት እነኽብረላ ዓባይን ዲሞክራሲያዊትን ዝማዕበለትን ሃገር ንምህናፅ እናተኻየደ ዘሎ ፃዕሪ ንምትዕንቓፍ እናሰርሑ ዘለዉ ኣካላት ዕድል ከይንህብ ከም እምነት ኣስተምህሮ ትዕግስትኹም ከተጠናኽሩ ሓደራ ንብል ዝተፈጠረ ክፍተት ተጠቒምኩም ውልቀ ረብሖኦምን ድሌቶምን ንምዕዋት እንትበሃል ነዚ ጨዋ ማሕበረሰብ ንምድንጋርን ኣብ ዘየድሊ ተግባር ንምእታውን እቲ ጽዕሩ ውልቀ ሰባትን ኣካላትን ካብ ተግባርኩም ንኽትእርነው ነተሓሳስብ እዚ ግዜ ብህልኽ ነፀላእትና ክፍተት ብዝፈጥር መልክዑ ክኸውን ስለ ዘይብሉን ነዚ ግንዛበ ብግምት ብምእታውን እቲ ኩነታት ብሰላማዊ መንገዲ ንኽዛዘም ንዝገበርኩም ማሕበረሰብ ሙስሊም ምምሕዳር ከተማ ኣዲስ ኣበባ ምስጋና የቕርብ ቀፂሉ ጸብጻባት ስፖርት ክቐርቡ ሓቢርና ንከታተል